ጀነሬተር ንምግዛእ እትሓስቡ ዝነበርኩም፣ እዚ ቪድዮ እዚ ንዓኻትኩም መልሲ ሒዙ መፂኡ እኒኦ። ከም ተለመደ ስልከይ ኣብ ኮሜንት መጀመርያ ከቕምጠልኩም እየ። ብቴሌግራም፣ ዋትሳፕ፣ ኢሞ ደዊልኩም ክተማኽሩኒ ወይ ክትናገሩኒ ትኽእሉ ኢኹም። ብተወሳኺ እውን ንዕለት 2 ወርሒ 4 2017 ዓመተ ምህረት ዋጋ ሲሚንቶ፣ ቴንዲኖ፣ ሓሸዋ፣ ፀፀርን ብተወሳኺ እውን ብሎኬት ዘሎ ዋጋ ክንርኢ ኢና። እስካዕ መወዳእታ እውን ረኣይዎ። እዚ ቪድዮ እዚ እውን ንምስራሕ ብዙሕ ላዕልን ታሕትን ድኻምን ስለ ዘለዎ ሼርና ሰብስክራይብ እናገበርኩም ነዚ ቻናል እዚ ዘለኩም ድጋፍ ኣርእዩ። ንቐፅል። ስለዚ ብመጀመርያ እንረኽቦ ናይ ቴንዲኖ ዋጋ እዩ። ሎማዓንቲ ክልተ ሓበሬታ ኢኹም ክትወስዱ፣ ናይ ቱርክን ናይ ውሽጢ ዓድን ዘሎ ናይ ቴንዲኖ ዋጋ ኢና ክንርኢ። ስለዚ ብመጀመርያ ብቱርኪ ንጀምር፣ ካብኡ ናይ ውሽጢ ዓዲ ቴንዲኖ እውን ክንርኢ ኢና። ብቱርኪ ክንጅምር ከለና በዓል ሸሞንተ ኣብዚ ኸዚ ሰዓት 780 ይሽወጥ ኣሎ። በዓል ሸሞንተ 780። በዓል 10 ድማ 1450። በዓል 12 ድማ 1680። በዓል 14 ድማ 2450። በዓል 16 ድማ 3000። እዚ ናይ ቱርኪ እዩ። ናይ ውሽጢ ዓዲ እውን ቀፂልና ክንርኢ ኢና። ጠፊኡ ነይሩ ናይ ቱርኪ፣ ብዙሕ ይነበረ ኣብዚ ኸዚ ሰዓት። ግና ናይ ቱርኪ ዘሎ ዋጋ ንዕለት 2 ወርሒ 4 2017 ዓመተ ምህረት ዘሎ ዋጋ እዚ ይመስል። ቀፂልና ኸዚ ናይ ውሽጢ ዓዲ ንርአ። ውሽጢ ዓዲ ክንርኢ ከለና ድማ በዓል ሸሞንተ ኣብዚ ኸዚ ሰዓት 710 ይሽወጥ ኣሎ። በዓል 10 ድማ 1150። በዓል 12 ድማ 1550። በዓል 14 ድማ 2150። በዓል 16 ድማ 2800። ከም ዝፍለጥ ናይ ውሽጢ ዓዲ ቅንስ ዘበለ እዩ፣ ናይ ቱርኪ ውስኽ ዘበለ እዩ። ዝለዓለ ዋጋ ኣብዚ ኸዚ ሰዓት ናይ ውሽጢ ዓዲ 2800 እንትኾን፣ ዝተሓተ ድማ 710 ይሽወጥ ኣሎ ናይ ውሽጢ ዓዲ። ስለዚ ናይ ቴንዲኖ ዋጋ እዚ ይመስል። ንምግዛእ እትሓስቡ ከም ተለመደ ስልከይ ኣብ ኮሜንት መጀመርያ እኒአኩም፣ ክተናግሩኒ ወይ ክተማኽሩኒ ትኽእሉ ኢኹም። ዝሓሸ ዋጋ እውን ከራኽበኩም ይኽእል እየ ማለት እዩ። ስለዚ ቀፂልና ንሪኦ ናይ ሲሚንቶ ዋጋ እዩ። ሲሚንቶ ንዕለት 2 ዝነበረ ዋግኡ 1480 እዩ እኒኦ። ከም ናይ ትማሊ ተመሳሳሊ እዩ፣ ለውጢ ኣይገበረን እኒኦ ከም ናይ ሎማዓንቲ እውን። ኣብ ናጋ እውን ቀፂልና ከቕርበልኩም ስለ ዝኾንኩ ምስ ናይ ናጋ ለውጢ ተገይሩ ሓቢርና ክንርኢ ኢና። ሎማዓንቲ ግና 1480 እቲ ካልኣይ ደረጃ ኣሎ ማለት እዩ። ቀፂልና ድማ እንሪኦ ናይ ብሎኬት ዋጋ እዩ። ብሎኬት ከም ዝፍለጥ በዓል 15ን በዓል 20ን ተባሂሉ እዩ ዝሽወጥ። ክልቲኦም እዮም ዘለዉ ንገዛ ንምስራሕ እትሓስቡ ሰባት ማለት እዩ። በዓል 15 እና በዓል 20 እዩ ዝበሃል፣ ክልቲኡ እዩ ዘሎ። በዓል 15 ኣብዚ ኸዚ ሰዓት 33 ቅርሺ ይሽወጥ ኣሎ ንሓደ ፍረ ማለት እዩ። በዓል 20 ድማ 35 ቅርሺ። በዓል 20 35፣ በዓል 15 ድማ 33 ቅርሺ ይሽወጥ ኣሎ። ንፅዕነት እትሓስቡ ሰባት ድማ ኣብ ከተማ መቐለ ዘለኹም ብ4 ቅርሺ ሒሳብ ንጋሪ ንሓደ ፍረ ብ4 ቅርሺ ሒሳብ ይውሰድ ኣሎ። ንሲኖትራክ ክትደልዩ ድማ ካብ መቐለ ወፃእ ዘለኹም ወይ ኣብ መቐለ እውን ብጣዕሚ ብብዙሕ ፍረ ትደልዩ ሰባት ካብ 8 ቅርሺ ጀሚሩ ክሳብ 10 ቅርሺ ኣብ ዘሎ ዋጋ ክውሰድ ይኽእል እዩ። ንጋሪ ግና ብ4 ቅርሺ ሒሳብ ክትረኽብዎ ትኽእሉ ኢኹም፣ ንመቐለ ዘለኹም ሰባት ማለት እዩ። እምበር ካብ መቐለ ወፃእ ዘለኹም ሰባት ብጋሪ ክኾን ስለዘይኽእል ብካልኦት ናይ ትራንስፖርት መጓዓዝያ ክኾን ይኽእል። እሱ እውን ካብ 8 ቅርሺ ጀሚሩ ክሳብ 10 ቅርሺ ልዕሊኡ ዘሎ ዋጋ ክትጥየቑ ትኽእሉ ኢኹም ማለት እዩ። ስለዚ እዚ ዋጋ እዚ ዘሎ እቲ ማይ ዝፀገበ ብጣዕሚ ቆንጆ ዝበሃል ብሎኬት እዩ። ኣብዚ ኸዚ ሰዓት ዘሎ ዋጋ እዚ ይመስል። ክትረኽቡኒ ትደልዩ ሰባት ኣብ ኮሜንት መጀመርያ እኒአኩም ስልከይ ደውሉ፣ ከራኽበኩም ይኽእል እየ። ቀፂልና ድማ እንሪኦ ናይ ዋጋ ሓሸዋን ፀፀርን እዩ። ስለዚ ንዕለት 2 ዝነበረ ናይ ሓሸዋን ፀፀርን ዋጋ ንርኢ ተለና እናተቐያየረ ይርከብ። ኣብዚ ኸዚ ሰዓት ካብ መዓልቲ ናብ መዓልቲ ሓሸዋ ዘለዎ ንሎማዓንቲ ንሓደ ሲኖትራክ ተባሂሉ ይሽወጥ። እቲ ቆንጆ ናይ ተንቤን ሓሸዋ 32,000 እናተሸጠ ይርከብ፣ ሓሸዋ ማለት እዩ። እቲ ፀፀር ድማ 26,000 እናተሸጠ ይርከብ። እቲ ንመህደሚ ዝኾን ፍሩይ ፀፀር 26,000 እናተሸጠ ይርከብ። ቆንጆ ዝበሃል ናይ ተንቤን ሓሸዋ ግና 32,000 እናተሸጠ ይርከብ። ኣብ ናጋ እውን ለውጢ ተገይሩ ወይ ካብኡ ለሎ መዓልትታት እናተኸታተልኩ ከቕርበልኩም እየ። ችግር የብሉ፣ ብውሽጢ መስመር እውን ኣዋግዑኒ፣ ዝሓሸ ዋጋ እውን ከራኽበኩም ይኽእል እየ። ስለዚ ነዚ ጠቓሚ ዝኾነ ቻናል እዚ ሰብስክራይብ ዘይገበርኩም ሰባት ሰብስክራይብ እናገበርኩም ተኸታተሉ። ኣብ ቀፃሊ እውን ዝሽወጡ ገዛውቲ ብዙ ቻናል እዚ ምምሕልላፍ ንጅምር ኢና። ክትሸጡ ወይ ድማ ክትገዝኡ ትደልዩ ሰባት እውን ብውሽጢ መስመር ኣናግሩኒ። ካብ ቀፃሊ ጀሚሩ ቀፃሊ ሰሙን ምምሕልላፍ ንጅምር ኢና ኣብ ቻናል እዚ፣ ተኸታተሉ። ስለዚ ንሎማዓንቲ ብዋና ርእስና ጌርና ለቕረብናዮ ናይ ጀነሬተር ዋጋ እዩ። ስለዚ ጀነሬተር ክንደይ ከም ዝኾነ ብዝርዝር ምርኣይ ንጀምር። ከም ዝፍለጥ ክልተ ዓይነት ጀነሬተር እኒኦ። ንሕርሻ እንጥቀመሉ ጀነሬተር እኒኦ፣ ካብቲ ጉድጓድ ማይ ኣውፂኡ ናብቲ ሕርሻና ዘለዎ ቦታ ክመሓላልፈልና ዝኽእል ጀነሬተር እኒኦ። ብተወሳኺ እውን ንገዛና መብራህቲ እንጥቀመሉ ጀነሬተር እኒኦ። ስለዚ እዚኦም ክልቲኦም ብቤንዚንና ብናፍጣ ዝሰርሑ እዮም። ንኣብነት ከዚ ኣብ ገጠር ቦታ ኮንኩም መብራህቲ ዘይብሉ ቦታ ማለት እዩ፣ ገዛ ተስርሑ ዘለኹም ክኾን ይኽእል እዩ። ካልኦት ነገራት ኣብ ከተማ ኮንኩም እውን ብጣዕሚ ናብ መብራህቲ ምቁራፅ ስለለሎ ንዓኻትኩም ክኾን ይኽእል ጀነሬተር እኒኦ። ስለዚ ካብቲ ናይ ሕርሻ እንጥቀመሉ ጀነሬተር እኒኦ ብማይ ለበል ማለት እዩ። ንኡ ንርአ እሞ ካብ ንገዛ መብራህቲ እንጥቀመሉ ጀነሬተር ክንርኢ ኢና። ስለዚ በቲ ማይ ጀነሬተር ዝሰርሕ ንሕርሻ እንጥቀመሉ ጀነሬተር ንርኢ ተለና ብ3 ኢንቺ ዝርከብ፣ ብ3 ኢንቺ ኢና ሎማዓንቲ ጠይቀ ኢሉ ነበርኩ ማለት እዩ። ካማ ዝበሃል ናይቲ ጀነሬተር ስሙ። ብጣዕሚ ቆንጆ ዝበሃል ናይ ቻይና ምርቲ እዩ። ሓሪፍ ዝኾነ ጀነሬተር እዩ። ስለዚ ናይ ጀነሬተር ዋጋ ኣብዚ ኸዚ ሰዓት ኣብ ከተማ መቐለ እስካብ 40,000 እናተሸጠ ይርከብ። እዚ ሰብ ብ3 ኢንች ኮይኑ ንሕርሻ እንጥቀመሉ ጀነሬተር እስካብ 40,000 እናተሸጠ እንትርከብ፣ እዚ ናብ መብራህቲ ድማ ብ2.5 ኪሎዋት ጀሚሩ እስካብ 3 ልዕሊን ኣሎ። ጠይቀ ዝነበርኩ ናይ 2.5 ኪሎዋት እዩ። ናይ ክነግረኩም ተለኹ ናይዚ ንመብራህቲ ገዛ እንጥቀመሉ እሱ እውን እስካብ 50,000 እናተሸጠ ይርከብ። ብ2.5 ኪሎዋት እስካብ 50,000 እናተሸጠ እንትርከብ፣ ብ3 ኪሎዋት ድማ ልዕል ዝበለ ካብ 2.5 ዋግኡ እስካብ 71,000 እናተሸጠ ይርከብ። እዞም ንሕርሻ እንጥቀመሎም ናይ ማይ ጀነሬተር ግና ናይ ባዕሎም ቱቦ ኣሎ መመሓላለፊ ማለት እዩ። እሱ ትደልዩ ሰባት ምስኡ ሓዊሰ ክነግረኩም እየ ዋጋ። እትደልዩ ሰባት ብውሽጢ መስመር ኣዋግዑኒ። ንወይኑ እየ ጠይቀዮ እዚ ጀነሬተር እዚ ምስ ናይ ቱቦ ንእሽተይ ውስኽ ይብል እዩ። ስለዚ እዞም ጀነሬተር ዋጋ እዚኦም እዚ ይመስል። ኣብዚ ኸዚ ሰዓት እውን ጀነሬተር ብጣዕሚ ለድልየሉ ሰዓት እዩ። ኣብ ከተማ ዋላ ኮይንኩም ብጣዕሚ ጀነሬተር ለድልየሉ ሰዓት እዩ። በተለይ ንቢዝነስ እትጅምሩ ሰባት ንባንን ኬክን ክኾን ይኽእል እዩ፣ ንገዛውቲ እተስርሑ ዘለኹም ኣብ ከተማ ኮይንኩም እውን ብጣዕሚ ጀነሬተር ለድልየሉ ሰዓት ኣብዚ ኸዚ ሰዓት እዩ። ስለዚ ንኡ ብምባል እየ እዚ ፕሮግራም እዚ ኣዘጋጅየ እኒአኹ። ናይ ዲናሞ እውን ጠይቀ ነይረ ዋጋ፣ ናይ እውን ክነግረኩም እየ። ኸዚ ብውሽጢ ኣብ ኮሜንት እውን ሓንቲ ሓፍቲ ጠይቃት ነይራ ናይ ዲናሞ ዘለዎ ዋጋ ክንደይ ዝኾነ ማለት እዩ። እዚ በዓል ሓደ ዝበሃል ናይ ዲናሞ ዋጋ ኣብዚ ኸዚ ሰዓት እስካብ 20,000 እናተሸጠ ይርከብ። ዲናሞ ኣብዚ ኸዚ ሰዓት ኣብዚ ቪድዮ እውን ከም ትሪእዎ ዘለኹም በዓል ሓደ ዝበሃል እስካብ 20,000 እናተሸጠ ይርከብ። ስለዚ ክትገዝኡ ትደልዩ ኣብ ስልከይ ኣብ ኮሜንት መጀመርያ ኒኢኩም ደዊልኩም ክትናገሩኒ ክተማኽሩኒ ትኽእሉ ኢኹም። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ናጋ ብናይ ካሊእ ፕሮግራም ተመሊሰ ክመፀኩም እየ። ላይክ፣ ሼር፣ ሰብስክራይብ እናገርኩም ግና ፍቕርኩም ኣርእዩኒ። ቻው።